ጀማይካ ኣብ መወዳእታ 70ታት ኣብ ፖለቲካዊ ዕግርግር ካብ ዝነበራ ሃገራት ሓንቲ እያ ነይራ። ኣብቲ ግዜ እቲ ጀማይካ ኣብ ከቢድ ኲናት ሓድሕድ ትቕሎ ነይራ። እቲ ኲናት ኣብ መንጎ ክልተ ተቐናቐንቲ ውድባት PNPን ጀብሃን ዝተኻየደ ኮይኑ፣ ነፍሲ ወከፈን ጎነጽ ብዝተሓወሶ መንገዲ ንስልጣን ንምሓዝ ይወዳደራ ነይረን። ጎደናታት ብደም መሊኡ ንረኣዪ ዘርዕድን ዘጨንቕን ነበረ። እቲ ዕግርግር ናይ ደገ ጽልዋ ተወሲኽዎ ናብ ዝኸፍአ ደረጃ በጽሐ። ኣብቲ እዋንቲ እቲ ጎነጻዊ ዓመጽ መወዳእታ ዘይብሉን ዝጓሃረን ይመስል ነበረ። የግዳስ ብርሃን ተስፋ ካብ ሓደ ሃብሮም ሙዚቀኛ ተራእየ። እቲ ሙዚቀኛ ኣብ 1978 ናይ ፍቕርን ሰላምን ኮንሰርት ኣዳልዩ ማይክል ማንሊ ማለት PNP ከምኡውን ኤድዋርድ ሰጋልን ማለት JLPን ዝርከብዎም ፖለቲከኛታትን ፍሉጣት ሰባት ኣኪቡ ንውዕል ሰላም ደላላይ ኮይኑ ተቐልቀለ። ተዓወተ ድማ። እቲ ስምምዕ ክውን ኮይኑ። ንሓጺር ግዜ እኳ እንተኾነ ድምጺ ጠበንጃ ስቕ ኣበሎ። ኣብቲ ጸሊም ዘመን ተባሂሉ ዝፍለጥ ኲናት ሓድሕድ እታ ሃገር ጽዑቕ ፖለቲካዊ ናዕቢ ዝረኣየሉ ዝነበረ እዋን፣ እቲ ሙዚቀኛ ንህዝቢ ጀማይካ ኣብ ሰላማዊ ቃልሲ ከተኩርን መልእኽቲ ፍቕሪ፣ ሓድነትን ማሕበራዊ ለውጢ ከምጽእን ሓጊዙ። ቦብ ማርሊ። ቦብ ማርሊ ሮበርት ኔስታ ማርሊ ብ6 ለካቲት 1945 ኣብ ገጠር ቁሸት ናይን ማይል ሰበኻ ቅድስቲ ኣን ጀማይካ ተወሊዱ። ንእስነቱ ብድኽነትን ዝተሓናፈጸ ዓሌትን ማለት ካብ ጻዕዳ ኣቦን ጸላም ኣደን ዝተሃንጸ እዩ። እዚ ብድሆታት እዚ እናሃለወ ማርሊ ኣብ ሙዚቃ፣ ኣብ ቤተ ክርስቲያን ኣብ ምዝማርን ምስ ህጻናት እቲ ከባቢ ዘመናዊ መሳርሒታት ምጽዋትን ሰባት ኣብ ምጽንናዕን ምትብባዕን ግዜኡ የሕልፍ ነበረ። ኣተዓባብይኡ ጽንዓትን ፈጠራን ምስ ሕብረተሰቡ ድማ ዓሚቕ ምትእስሳርን ዝነበሮ ነይሩ። እዞም መሰረታውያን ተመክሮታት እዚኣቶም ንኣረኣእያ ዓለም ዝቐረጹን ንሙዚቃዊ ሰውራ ዘርኢ ዘሪኦምን እዮም። ኣብቲ ከባቢኡ ተፈጥሮኣዊ ተውህቦን ፍቕሪ ህርመትን ማርሊ ኣንፊ ናይቲ ናይ መጻኢ ስነጥበባዊ ሬጌ ድርኺት ኮይንዎ፣ ንድምጺ ጀማይካ ናብ ኣህጉራዊ መድረኽ ዘብጽሕ። ቦብ ማርሊ ኣብ ጀማይካ ከተማ ኪንግስቶን መንእሰይ ከሎ ምስ ባኒ ዌይለርን ፒተር ቶሽን ጥቡቕ ዕርክነት ፈጢሩ። ድሒሮም ድማ ዌይለርስ መስሪቶም። ማርሊ ኣብ መጀመርታ 1960ታት ደርፍታት ምቕራጽ ጀሚሩ፣ ንቓልሱን ተስፍኡን ማሕበራዊ ሓተትኡን ዘንጸባርቕ ግጥሚ ብምጽሓፍ ስካ፣ ሮክስቴድን ህዝባዊ ዜማታት ብምውሃድ ፈሊምዎ። ድኽነትን ከቢድ ክውንነት ጎደናታት ኪንግስቶንን ንሙዚቅኡ ጥረነትን ስምዒታዊ ዕምቆትን ሂብዎ። እዘን ቅርጻዊ ዓመታት ንናይ ውሽጢ ዓዲ ዝና ዝሰግር ሞያ ኣዳልየንኦ። ናይ ደርፍታት ምጽሓፍ፣ ድምጽን ምርኢትን ክእለቱ ዘርኢ። ማርሊ ኣብ መጀመርታ ዝገበሮ ምትሕብባርን ተወፋይነትን ንሞያኡ ናብ ሬገ ዝማዕበለን ኣብ መወዳእታ ድማ ኣብ መላእ ዓለም ንዝርከቡ ተዓዘብቲ ዝበጽሕን ድምጺ መሰረት ኣንቢሩ። ኣብ 1963 ቦብ ማርሊ፣ ባኒ ዌይለርን ፒተር ቶሽን ብወግዒ ዘ ዌይለርስ ዝበሃል ትካል መስሪቶም። እዚ ድማ መጀመርታ ናይቲ ንሬገ ዝቕይር ሙዚቃዊ ጉዕዞ ነይሩ። ኣብ መጀመርታ ስካን ሮክስቴዲ ትራክን ብምቕራጽ ኣብ ጀማይካ ብኸም ሲመር ዳውን ዝኣመሰላ ደርፍታት ኣቓልቦ ረኺቦም። እዚ ድማ ማሕበራዊ ናዕብን ቃልሲ መንእስያትን ዝምልከት እዩ። ጽሑፍ ደርፊ ማርሊ ብግጥማዊ ዛንታ፣ ማሕበራዊ ንቕሓትን መንፈሳዊ ዕምቆትን ዝልለ ኮይኑ፣ ውልቃውን ሓባራውን ተመክሮታት ዘንጸባርቕ እዩ። ዜማታትን መልእኽታትን ናይታ ጉጅለ ኣብቶም ኣብቲ ከባቢ ዝነበሩ ተዓዘብቲ ድምጺ ብምሃብ ንዝተገለሉን ዝተዓፈኑን ሰባት ድምጺ ኮይኑ። ጀማይካ ብኣጋኡ ዝረኸበቶ ዓወት ኣህጉራዊ ተፈላጥነት ንኽረክብ መንገዲ ጸረገ። እዘን ቅርጻዊ ዓመታት ንቕድን ፍልስፍናን ማርሊ ዝሃነጻ ኮይነን፣ ምንቅስቓስ መንፈሳውነትን ህርመትን ኣወሃሂደን፣ እዚ ቅዲ እዚ ንሕድሩ ዝገልጽን ኣብ መላእ ዓለም ንዝርከቡ ወለዶታት ሙዚቀኛታት ዝጸለወን እዩ። ኣብ መፋርቕ 1960ታት ቦብ ማርሊ ንእምነት ራስታፋርያን ተቐቢሉ፣ እዚ መንፈሳዊ ምንቅስቓስ እዚ ንኣፍሪቃዊ መንነት፣ ማሕበራዊ ፍትሕን ምስ ኣምላኽ ወይ ያህ ዝምድናን ዘጉልሕ እዩ። እዚ ለውጢ ኣብ ህይወቱን ሙዚቅኡን ዓቢ ጽልዋ ስለ ዝነበሮ፣ ኣብ ግጥምታቱ ናይ ሓድነትን ተቓውሞን መንፈሳውነትን መልእኽቲ ሂብዎም። ከም በዓል ትሬንች ታውን ሮክን ላይቭሊ ኣፕ ዩርሴፍን ዝኣመሰላ ደርፍታት ንውልቃዊ ጉዕዞኡን ማሕበረሰባዊ ቃልሱን ዘንጸባርቓ እየን። ማርሊ ነቲ ምልክት ድሬድሎክስ ዝወሰደ ኮይኑ፣ ንእምነት ራስታፋርያንን ኣፍሪቃዊ ውርሻን ዘለዎ ተወፋይነት ዘርኢ እዩ። እምነቱ ነቲ ግጥማዊ ቴማታቱ ጥራይ ዘይኮነስ፣ ነቲ ኣብ ህይወት ዝነበሮ ኣቀራርባ እውን ዝቐረጸ ኮይኑ፣ ንሰላም፣ ፍቕርን ማሕበራዊ ንቕሓትን ዘጉልሕ እዩ። ራስታፋርያኒዝም ካብቲ ንባህልን ዓሌትን ጂኦግራፍን ዝሰግርን ኣብ መላእ ዓለም ኣብ ዝርከቡ ተዓዘብቲ ዝድመጽን ሙዚቃ ማርሊ ዘይፍለ ኾነ። ኣብ 70ታት ቦብ ማርሊ ካብ ጀማይካዊ ኮኾብ ናብ ዓለማዊ ኣርማ ብምቕያር ኣቓልቦ ዓለም ክማርኽ ጀሚሩ። ከም ካች አ ፋየር 1973 ከምኡውን በርኒን 1973 ዝኣመሰላ ኣልበማት ንዌይለርስ ምስ ዓለማዊ ተዓዘብቲ ኣላልዮም። ዜማታት ሬገ ምስ ማሕበራውን ፖለቲካውን መልእኽታት ኣወሃሃድዎ። ሙዚቃ ማርሊ ብዛዕባ ቃልስታት ንናጽነትን ማዕርነትን ሰብኣዊ መሰላትን ዝዛረብ ኮይኑ፣ ኣብ መላእ ኣፍሪቃ፣ ኤውሮጳን ኣሜሪካን ኣድነቕቱ ኣምጺሉ። እቲ ዝማርኽ ምርኢታት ስሕበት፣ ጸዓትን ስምዒትን ብምውሃድ ንኮንሰርት ናብ ምንቅስቓስ ሓድነትን ተስፋን ቀይርዎ። ስታንድ ኣፕ፣ ስታንድ ኣፕ ኤንድ ኣይ ሾት ሸሪፍ ንናይ ቋንቋ ዕንቅፋታት ሰይሩ፣ ከም ስነጥበባውን ድምጺ ውጽዓትን ዝነበሮ ዝና ብስሚንቶ ብምሃብ ንወለዶታት ዘነቓቕሕ ዓለማዊ መልእኽቲ ኣመሓላሊፉ። ሞያ ቦብ ማርሊ ግዜ ዘይስዕሮ ፌርማ ኣልበማቱ ኣብ ዝለዓለ ጥርዚ ፈጠራ በጺሑ። ራስታማን ቫይብሬሽን 1976 ፖለቲካዊ ተቓውሞን ማሕበራዊ ንቕሓትን ክድህስስ እንከሎ፣ ዘጸኣት 1977 ድማ መንፈሳዊ ቴማታት ምስ ዘይርሳዕ ዜማታት ከም ሓደ ፍቕሪ፣ ጃሚንግን ሰለስተ ንኣሽቱ ኣዕዋፍን ኣወሃሂዱ። ካያ 1978 ፍቕሪ፣ ተስፋን ኣስተንትኖትን ዘወሃህድ ልስሉስን ዝያዳ ቅርበት ዘለዎን ወገን ኣርእዩ። እዘን ኣልቡማት ንሬገ ብዓለም ደረጃ ዝገልጻ እየን። ግጥምታት ብዛዕባ ቃልሲ፣ ሓድነትን ሓርነትን ዝዛረቡ ኮይኖም፣ ኣብ መላእ ዓለም ንዝርከቡ ውጹዓት ማሕበረሰባት ምጽንናዕን ምትብባዕን ሂቦም እዮም። ማርሊ ትርጉም ዘለዎም መልእኽታት ምስ ተዛመድቲ ጉድጓዳት ናይ ምውሃድ ክእለቱ፣ ንዓይነታት፣ ባህልታትን ዶባትን ዝሰግር ሙዚቃ ፈጢሩ፣ ደርፍታቱ መዘናግዒ ጥራይ ዘይኮነስ፣ ንዝመጽእ ወለዶታት መዝሙር ተቓውሞን ተስፋን ኮይኖም ክቕጽሉ ኣኽኢልዎም። ሙዚቃ ቦብ ማርሊ መዘናግዒ ጥራይ ኮይኑ ኣይፈልጥን፣ ንፖለቲካውን ማሕበራውን ለውጢ ሓያል መሳርሒ እዩ ነይሩ። ስታንድ ኣፕ ከምኡውን ዚምባብወ ዝኣመሰሉ ደርፍታት መዝሙር ናጽነትን ተቓውሞን ኮይኖም። ማርሊ ኣብ 1978 ኣብ ዋን ላቭ ፒስ ኮንሰርት ዓቢ ዝና ረኸበ። ኣብኡ ድማ ብደምሳል ምስ ፖለቲካዊ ተወዳደርቲ ዝነበሩ ማይክል ማንሊን ኤድዋርድ ሰጋን ኣብ መድረኽ ኢድ ንኢድ ተተሓሒዙ ሙዚቃ ፍልልያት ናይ ምጽባብ ክእለቱ ኣርእዩ። ግጥምታቱ ብዛዕባ ድኽነትን ጭቆናን ሰብኣዊ መሰላትን ዝዛረብ ኮይኑ፣ ኣብ ጀማይካን ኣብ መላእ ዓለምን ንዝርከቡ ዝተገለሉ ማሕበረሰባት ድምጺ ዝህብ እዩ። ማርሊ ዝገብሮ ዝነበረ ኣክቲቪዝም ዶባት ሰጊሩ ንፍትሕን ማዕርነትን ዝምልከት ዓለማዊ ምንቅስቓሳት ኣነቓቒሑ። ስነጥበብን ኣክቲቪዝምን ተኣኪቦም ሕብረተሰብ ክቕይሩ ከም ዝኽእሉ ዘመስከረ፣ ብሙዚቃ ኣቢሉ ምልክት ተስፋን ሓድነትን ኮይኑ። ቦብ ማርሊ ብቐጥታ ብዘርኣዮ ምርኢታት ዓለምለኻዊ ምልክት ኮይኑ፣ ኣብ መላእ ኤውሮጳ፣ ሰሜን ኣሜሪካ፣ ኣፍሪቃን ካሪብያንን ብሰፊሑ ዑደት ብምግባር፣ ንኮንሰርታት ናብ ጽምብል ሙዚቃ፣ ባህልን ማሕበራዊ ንቕሓትን ብምቕያር፣ ሬጌ ናብ ዓለምለኻውያን ተዓዘብቲ ኣምጺኡ። ኣብ መድረኽ ዝነበሮ ህላወ ማግኔታዊ ነይሩ። ማርሊ ዝሃቦ ውህደት፣ ነፍሲ ዝመልኦ ድምጺ፣ ህርመት ዘለዎ ጊታርን ተላባዒ ጸዓትን ንኹሉ ድሕረ ባይታ ዘለዎም ተዓዘብቲ ማሪኽዎም። ኣብ 1978 ከምኡውን 1979 ዝተኻየደ ዑደታት ሓዊሱ ኣፈ ታሪኻዊ ምርኢታት ማእለያ ዘይብሉ ህዝቢ ብምስሓብ ዝንኡ ንመዋእል ኣደልዲሉ። ማርሊ ብቐጥታ ብዘርኣዮ ምርኢታት ንሬገ ህቡብነት ምግባሩ ጥራይ ዘይኮነስ፣ መልእኽቲ ሰላምን ሓድነትን ብምትሕልላፍ ምስ ኣብ መላእ ዓለም ዝርከቡ ኣድነቕቱ ቀጥታዊ ስምዒታዊ ርክብ ፈጢሩ። ኮንሰርታቱ ባህላዊ ምትእኽኻብ ኮይኑ፣ ብሙዚቃን ሓባራዊ ሓሳባትን ኣቢሉ ሰባት ኣብ ሓደ ኣኪቡ። ሙዚቃ ቦብ ማርሊ፣ ካብ ሬገ ክሳብ ሮክ፣ ሂፕ ሆፕን ፖፕን ኣብ ዝተፈላለየ ቅድታት ንማእለያ ዘይብሎም ስነጥበባውያን ኣነቓቒሑ እዩ። ኣብ 1980 ኣብ ጃማይካ ኣብ ዝተኻየደ ናይ ዋን ላቭ ፒስ ኮንሰርት ንመጨረሻ ግዜ ተጻዊቱ። እዚ ድማ ኣብታ ሃገር ናይ መወዳእታ ምርኢቱ ነበረ። ኣብ 1981 ማርሊ መንሽሮ ሓሚሙ ንሕክምና ናብ ወጻኢ ሃገር ጀርመን ተጓዒዙ። እቲ ዝነበሮ ሕማም መንሽሮ ግን ድሮ ናብ ኩሉ ኣካላቱ ተዘርጊሑ ስለ ዝነበረ ኣይጸንሐን ካብዛ ዓለም ብሞት ተፈልዩ። ሞቱ ድማ ኣብ ዓለም ዓቢ ስንባደ ፈጢሩ። እንተኾነ ድሕሪ ሞቱ እውን ሙዚቃን መልእኽትን ቦብ ማርሊ ኣብ መላእ ዓለም ምስፍሕፋሕ ቀጺሉ። ደርፍታቱ ድሕሪ ሞቱ ንወለዶታት ዘነቓቕሑ መዝሙር ናጽነትን ፍቕርን ማሕበራዊ ፍትሕን ኮይኖም ተኸብሩ። ድሕሪ ሞቱ ዝቐረቡ ኣልቡማት፣ ሰነዳዊ ፊልምታትን ናይ ክብሪ ኮንሰርታትን ንሓድግታቱ ክቕጽሉ እንከለዉ፣ ታሪኽ ህይወቱ ድማ ዓቢ ኣርእስቲ ኮይኑ ይቕጽል ኣሎ። ጽልዋ ማርሊ ኪኖ ሙዚቃ ዝዝርጋሕ እዩ። ምስሉን ፍልስፍንኡን ኣብ ስነጥበብ፣ ፋሽንን ኣክቲቪዝምን ይንጸባረቕ። ንጭቆና ተቓውሞን ንሰላም ምውፋይን ዝውክል እዩ። ዩኔስኮን ካልኦት ባህላዊ ትካላትን ኣበርክትኡ ኣፍልጦ ሂቦምሉ እዮም። ስርሑ ድማ እምነ ኩርናዕ ባህሊ ዓለም ኮይኑ ይቕጽል ኣሎ። ድሕሪ ሞት ቦብ ማርሊ ዘስዓቦ ጽልዋ ሓቀኛ ስነጥበባዊ ስርሓትን ሓቅነትን ንሞት ዝሰግር ኮይኑ፣ ግዜ ዘይስዕሮ ውርሻ ከም ዝኸውን ዘረጋግጽ እዩ። ቦብ ማርሊ ኣብ ሙዚቃን ባህልን ዝገበሮ ኣበርክቶ ኣብ መላእ ዓለም ተፈላጥነት ረኺቡ እዩ። ኣብ 2001 ሽልማት ዕድመ ሙሉእ ዓወት ግራሚ ሓዊሱ ብዙሓት ሽልማታት ተቐቢሉ እዩ። ኣብ መላእ ጀማይካ ዝርከቡ ጎደናታት፣ ሓወልታትን ቤተ መዘክርን ንሕድሩ ዘኽብሩ ኮይኖም፣ ምስሉ ድማ ኣብ ማሕተምን ባጤራን ተራእዩ። ደርፍታት ማርሊ ኣብ ዝለዓለ ደረጃ በጺሖም ኣለዉ። ከም ኤክሶዶስን ሌጀንድን ዝኣመሰላ ኣልቡማቱ ድማ ኣብ መላእ ዓለም ብሚልዮናት ቅዳሓት ይሽየጣ ኣለዋ። ከም በዓል ሮሊንግ ስቶንን ኣዳራሽ ስሙያት ሮክ ኤንድ ሮልን ዝኣመሰላ ትካላት ክብሪ ረኺቡ እዩ። ንኽልቲኡ ስነጥበባዊ ብልሓቱን ከም ማሕበራዊ ተቓላሳይ ዘለዎ ተራን ኣፍልጦ ሂቡ። እዚኦም ንማርሊ ከም ዓለማዊ ምልክት ጽልውኡ ንሙዚቃን ወለዶታትን ዝሰግር ምዃኑ ዘኽብሩ እዮም። ቦብ ማርሊ ሰባት ንምምሳጥ ኢሉ ተዛሪቡ ኣይፈልጥን። ኣብ ቃለ መሕትት ክዛረብ ከሎ ቃላቱ ቀሊልን ግሉጽን እዩ ነይሩ። ሙዚቃ ካብ መዘናግዒ ንላዕሊ ምዃኑ ይኣምን ነበረ። ንድኻታትን ውጹዓትን ዓቢ ድምጺ እዩ ነይሩ። መብዛሕትኡ ግዜ እቲ ዝዓበየ መልክዕ ባርነት ኣካላዊ ዘይኮነስ ኣእምሮኣዊ ምዃኑ ይዛረብ ነበረ። እቲ ሰንሰለት ምስ ተበተነ እውን ብዙሓት ሰባት ገና ብፍርሕን ሓሶትን ከም እተኣስሩ ይኣምን ነበረ። ቦብ ማርሊ ናጽነት ካብ ኣእምሮ ከም ዝጅምር፣ ዝኾነ ሰብ ክህበካ ከም ዘይክእል ይኣምን ነበረ። ሙዚቃ ከም መዘናግዒ ጥራይ ዘይኮነስ ከም ሓላፍነት እውን ይርእዮ ነይሩ። ብዛዕባ ሓቅን በደልን ምዝማር ሓደገኛ እኳ እንተኾነ፣ ስቕታ ግን ዝገደደ እዩ። ገንዘብ ንህይወትን ሰላምን ትርጉምን ፈጺሙ ክገዝእ ከም ዘይክእል ይኣምን ነይሩ። ቦብ ማርሊ ጸገም ናብ ሓደ ሰብ ጥራይ ከም ዘይመጽእ እኳ ደኣ፣ ከምቲ ኣብ ነፍሲ ወከፍ ናሕሲ ዝዘንብ ማይ ንኹሉ ሰብ ይኹሕኩሖ። በዚ ምኽንያት እዚ ብዙሕ ግዜ ብዛዕባ ሓድነት ይዛረብ ነይሩ። ሰባት ብፖለቲካን ብዓሌትን ብሃይማኖትን ዝተመቓቐሉ እኳ እንተኾኑ፣ ኣብ ሕመረቶም ግን ሓደ ክኾኑ ከም ዘለዎም ይኣምን ነይሩ። መልእኽቱ ቀሊል እዩ ነይሩ። ሓደ ፍቕሪ፣ ሓደ ልቢ። ኣብታ ብፖለቲካዊ ናዕቢ ዝመልአት ሃገር ዝነብር ዝነበረ ቦብ ማርሊ ሰላም መሪጹ። ዓመጽ ካብ በደል ዝተወልደ ኮይኑ፣ ሓቀኛ ሰላም ክህሉ ዝኽእል ሰባት ብፍትሓውን ብኽብርን ምስ ዝጠማመቱ ጥራይ እዩ ዝብል እምነት ነይርዎ። ነቲ ኣብ ከባቢኡ ዝነበረ መከራ ሸለል ኣይበለን፣ ብጽልኢ ግና መልሲ ኣይሃበን። ቦብ ማርሊ ጅግና ወይ መራሒ ክኸውን ፈጺሙ ኣይፈተነን። ንሱ ልኡኽ ጥራይ ምዃኑ ይኣምን ነበረ። ቃላት ጥራይ እኹል ኣብ ዘይኮነሉ እዋን ሓቂ ንምዝራብ ሙዚቃ ከም መሳርሒ ይጥቀም ነይሩ። ሰባት ባዕሎም ክሓስቡን ኣብ ከባቢኡ ንዘሎ ናይ ክውንነት ዓለም ከስተብህሉን ዝያዳ ድማ ንናይ ኣእምሮኦም ናጽነት ክቃለሱን ከም ዘለዎም ሰበኸ። እቶም ዝቃወሞም ስርዓት ሓያላት ምዃኖምን ምቅዋም ድማ ሓደጋ ከም ዝመጽእን ይፈልጥ ነይሩ። ይኹን እምበር፣ እቶም ንሰባት ንምጭቋን ዝቃለሱ ሰባት ደው ስለ ዘይብሉ፣ እቶም ንፍትሒ ዝቃለሱ ሰባት እውን ደው ክብሉ ኾነ ከዕርፉ ከም ዘይብሎም ይኣምን ነበረ። ግን ብሰላማዊ መንገዲ፣ ብሰላማዊ ቃልሲ። ሓይሉ ካብ እምነትን ራስታፋሪን ኣብ ክብሪ ሰብ ካብ ዝነበሮ ዓሚቕ እምነትን ዝመጸ እዩ። እቲ ዝዓበየ ዓወት ዝና ዘይኮነስ፣ እትፈትዎ ህይወት ምንባርን እትነብሮ ህይወት ምፍቃርን ምዃኑ ኣሚኑን ንብዙሓት ሰባት ኣእሚኑን።